ምዉቕ ሰላምታና ተቐበሉ ክቡራትን ክቡራንን ተኸታተልትና። ንምሉእ ምክትታልኩም ብኣኽብሮት እናዓደምና እምበኣር ናብ ናይ ሎሚ ዜናታት ስፖርት ክንሰግር። ኤርትራዊ ሮቤል ተኽለሚካኤል ምስ ዓባይ ክለብ ኢትዮጵያ ክጻወት እዩ። ሓለቓ ሃገራዊት ጋንታ ኤርትራ ሮቤል ተኽለሚካኤል ምስ ኢትዮጵያዊት ክለብ ቡና ንኽጻወት ክታሙ ድሕሪ ምንባር ምስታ ክለብ ንምጽንባር ኣዲስ ኣበባ ከም ዝኣተወ ተገሊጹ። ኣብ 2019 ኣብ ዝተኻየደ ውድድር ሴካፋ ብሉጽ ተጻዋታይ ተባሂሉ ዝተሸለመ ሮቤል ተኽለሚካኤል ኣብዚ ዓወት ክበቅዕ ዝኸኣለ ካብ ግዜ ናብ ግዜ ብዘርኣዮ ውልቃዊ ጻዕርን ብቕዓትን ከም ዝኾነ እዩ ዝግለጽ። ከም ውጽኢት ናይዚ ኩሉ ጻዕሩ ከኣ ንሱ ናብዚ ንዕኡን ንኤርትራን ዓቢ ክብረት ዝኾነ ደረጃ ክሰጋገር በቒዑ ኣሎ። ኣብ ውሽጥን ኣብ ደገን ካብ ዘለዉ ኤርትራውያን ድማ ናይ እንቋዕ ሓጎሰካ መልእኽቲ ይውሕዘሉ ኣሎ። ሮቤል ተኽለሚካኤል ኣብቲ ቅድሚ ዓመት ዝተኻየደ ግጥም ሴካፋ ኤርትራ ብዩጋንዳ ተረቲዓ ካልኣይ ደረጃ ድሕሪ ምሓዛ ብክለባት ፈረንሳ፣ ሽወደን፣ ቻይናን ካልኦት ናይ ኣፍሪቃ ጋንታታትን ጻውዒት ክቐርበሉ ጸኒሑ እዩ። ይኹን እምበር ሮቤል ነዘን ካልኦት ዓበይቲ ክለባት ገዲፉ ናብ ሓንቲ ካብ ዝዓበያ ክለባት ኢትዮጵያ ምዃና ዝንገረላ ክለብ ቡና ክጽንበር እዩ መሪጹ ዘሎ። ኣብ ኢትዮጵያ ክለብ ቡና፣ ክለብ ፋሲል ከተማ፣ መቐለ 70 እንድርታ ከምኡውን ቅዱስ ጊዮርጊስ ዝበሃላ ዓበይቲ ክለባት ኩዕሶ እግሪ ምህላወን ይፍለጥ። ኣብ ኢትዮጵያ ካብ ዘለዋ ክለባት ብቐዳምነት እትስራዕ ክለብ ቡና ኣብ 1975 ዓመተ ምህረት ዝተመስረተት ኮይና ኣብ ናይ 17 ዓመት ናይ ፕሪምየር ሊግ ኢትዮጵያ ዕድሚኣ ድማ ክሳብ ሕጂ እንትርፎታ ኣብ 2003 ዝተዓወተትላ ካልእ ዋንጫ ፕሪምየር ሊግ ኢትዮጵያ ክትዕወት ዘይከኣለት እያ። ብብዝሒ ደገፍቲ ኣብ ዓዳ ብቐዳምነት እትስራዕን ኣርባዕተ ግዜ ብደረጃ ኣፍሪቃ ኣብ ዝተሰርዐ ውድድር ዝተሳተፈትን ክለብ ቡና ኣብ 1989 ዓመተ ምህረት ሻምፒዮን ኢትዮጵያ ብምዃን ዋንጫ ምስ ሰፍሰፈት ኣብ 1990 ኣብ ውድድር ሻምፒዮን ኣፍሪቃ ክትሳተፍ ዕድል ረኺባ እያ። ብዘይካዚ ሓሙሽተ ግዜ ዋንጫ ኢትዮጵያ ዝዓተረት ክለብ ቡና ንጋት ኮኮብን ቡና ገበያን ብዝብል ስም ትጽዋዕ ምንባራ መዛግብታ ይሕብሩ። ኣሰልጣኒ ክለብ ፒኤስጂ ኣብ ቃለ መጠይቕ ዘየድሊ ብምዝራቡ ካብ መዝነቱ ተባሪሩ። ጎብለል ክለባት ፈረንሳ ዝኾነት ፒኤስጂ ዝሓለፈ ረቡዕ ምሸት ንስትራስቦርግ 4-0 ድሕሪ ምድሃኻ ንዓላሚኣ ጀርመናዊ ቶማስ ቱኸል ብቕጽበት ካብ መዝነቱ ከም ዘባረረቶ እዩ ዝግለጽ ዘሎ። ቀንዲ ጠንቂ መባረሪኡ ድማ ኣብ ድሮ እቲ ናይ ረቡዕ ጸወታ ምስ ሓንቲ ስፖርት ዋን ዝተባህለት መደበር ቴሌቪዥን ዘካየዶ ቃለ መሕትት ምዃኑ ይሕበር ኣሎ። እቲ ክሳዕ መፋርቕ 2021 ዘጽንሖ ውዕል ዝነበሮ ወዲ 47 ዓመት ኣሰልጣኒ ኣብቲ ዘካየዶ ቃለ መሕትት፣ ኣነ ኣብ ዝሓለፈ ነሓሰ ንፒኤስጂ ኣብ ግጥማት ሻምፒዮንስ ሊግ ኤውሮጳ ናብ ፍጻመ ከብጽሓ ክኢለ ነይረ። እዚ ገይረ ከብቅዕ ግን ሓለፍቲ እታ ክለብ ንዓይ እቲ ዝግብኣኒ ኣኽብሮት ዝሃቡኒ ኮይኑ ኣይስምዓንን። እዚ ኸኣ ናይ ብሓቂ ከጉህየንን ከቖጥዓንን ጸኒሑ እዩ ክብል ቅሬትኡ ብጋህዲ ኣስሚዑ ነይሩ። ንሱ ወሲኹ፣ ኣብታ ጋንታ ዝርከቡ ከዋኽብቲ ተጻወትቲ ብዝውንንዎ መንፈስ ሕጉስ ከም ዘይኮነ ተኣሚኑ። ሰባት ኩሉ ግዜ ክንዕወት ጥራይ እዮም ዝጽበዩና። ስዕረትና ፈጺሙ ዘይወሓጠሎም ብዙሓት እዮም። እቲ ምኽንያት ከኣ ንኣንኸል ዲ ማርያ፣ ኪልያን ምባፐ ወይ ኔይማር ሒዝና ስለ እንጻወት እዩ። ኣነ ክብሎ ዝደሊ ግን እዞም ተጻወትቲ ግቡኦም ይዋጽእዎ ዘለዉ ኮይኑ ኣይስምዓንን። ንኹሉ ጠለባቶም ኣማሊእና ሕጉሳት ክንገብሮም ከቢድ እኳ እንተኾነ፣ ንሕና ካብኣቶም ብዙሕ ነገር ክንጠልብ ግን ባህርያዊ እዩ። ስለዚ እቲ ሓያል ዝነበረ ብቕዓት ኣጸዋውታ ናይዛ ጋንታ እናደኸመ ብምምጽኡ ክሓንኩ ዘለዎም ንሳቶም እዮም ክብል ተዛሪቡ። እቲ ናይ ልቡ ዝተዛረቦ ዘረባ ባህ ዘየበሎም ሓለፍቲ ፒኤስጂ ድማ ድሕሪ ገለ ሰዓታት ናይ ስንብታ ደብዳቤ ሂቦሞ። ኣሰልጣኒ ቶተንሃም ዝነበረ እሞ ኣብዚ እዋን ብዘይ ስራሕ ኮፍ ኢሉ ዝርከብ ኣርጀንቲናዊ ማውሪሽዮ ፖቸቲኖ ድማ ንቦትኡ ክትክእ ተረቂሑ ምህላዉ ይሕበር ኣሎ። ዋላ እኳ ፒኤስጂ ንፖቸቲኖ ረቂሓቶ ምህላዋ ዝኾነ ወግዓዊ ሓበሬታ እንተዘይሃበትሉ፣ ምስቲ ኣሰልጣኒ ትዘራረብ ምህላዋ ግን ተኣሚና ኣላ። ሓያለ ጸብጻባት ድማ ፖቸቲኖ ነታ ጋንታ ንምዕላም ኣብ ስምምዕ ክበጽሕ ተቓሪቡ ከም ዘሎ እዮም ዘመልክቱ ዘለዉ። ፒኤስጂ ኣብ ሻምፒዮንስ ሊግ ኤውሮጳ 2020 ናብ ፍጻመ ሓሊፋ እኳ ተነበረት፣ ብባየር ሙኒክ 1-0 ተረቲዓ ዋንጫ ካብ ምልዓል ከም ዝተኾልፈት ኣይርሳዕን። ኣብዚ ናይ ሎሚ ዓመት ሊግ ፈረንሳ እውን እንተኾነት ካብ ክለባት ሊዮንን ሊለን ብሓንቲ ነጥቢ ዘልሓጥ ብምባል ሳልሳይ ደረጃ ሒዛ እያ ጉዕዞኣ ትቕጽል ዘላ። ፍራንክ ላምፓርድ ብዛዕባ ኩነታት ቸልሲ ርእይቶ ካብ ምሃብ ሓንጊዱ። ኣሰልጣኒ ለንደናዊት ክለብ ቸልሲ ፍራንክ ላምፓርድ ብዛዕባ ኩነታት ክለብ ኣርሰናል ኣብ ፕሪምየር ሊግ ኣመልኪቱ ርእይቶ ካብ ምሃብ ከም ዝሓንገደ ተሓቢሩ። እዚ ወዲ 42 ዓመት እንግሊዛዊ ብዛዕባ እታ ኣብ ፕሪምየር ሊግ ናይዚ ወቕቲ ናብ ካልኣይ ደረጃ ወይ ሻምፒዮንሺፕ ንኸይትምለስ ከቢድ ብድሆ ገጢምዋ ዘሎ ኣርሰናል እንታይ ርእይቶ ኣለካ ተባሂሉ ብጋዜጠኛታት ሕቶ ምስ ቀረበሉ እዩ ምላሽ ክህበሉ ድሌት ከም ዘይብሉ ዝሓበረ። ንሱ ብወገነይ ብዛዕባ ንኣርሰናል ዝገጥማ ዘሎ ቃልሲ ክዛረብ ኣይደልን እየ። ክገልጾ ዝደሊ እንተ ደኣ ሃልዩ ግና ኣርሰናል ጽብቕቲ ጋንታ ምዃናን ብንፉዕ ኣሰልጣኒ ትእለ ምህላዋን ጥራይ እዩ ክብል ተዛሪቡ። ኣብቲ ዝተኻየደ ኮንፈረንስ ላምፓርድ ብሕቶ ኣርሰናል ጥራይ ኣይተገላገለን። ኣብ ፕሪምየር ሊግ ከ ኣብዚ ወቕቲ እዚ ናብ ደረጃ ሻምፒዮንሺፕ ክምለሳ ይኽእላ እየን ትብለን ክለባት እንተሃልየን ክትሕብረና ክብሉ እውን ብዛዕባ ኣርሰናል ርእይትኡ ንኽህብ ተዃሊሎም ሕቶ ኣቕሪቦምሉ እዮም። ንሱ ግን ሕጂ እውን ኣይተሃመለን። ኣነ ብዛዕባ ከምዚ ዓይነት ሕቶ መልሲ ክህብ ኣይደልን እየ። ንምንታይ ዕላማ ከምዚ ተባሂለ ይሕተት ኣለኹ እውን ኣይርድኣንን ክብል እዩ መሊሱሎም። ላምፓርድ ኣስዒቡ፣ ጽባሕ ቀዳም ማለት ኣብ እዋን ቦክሲንግ ማች ምስ ኣርሰናል ክንገጥም ንዳሎ ኣለና። ስለዚ ብዛዕባ ክለባትን ናብ ደረጃ ሻምፒዮንሺፕ ምምላስን ዝብል ነገራት ክዛረብ ኣይደልን እየ ድማ ኢሉ። ብወገነይ ብዛዕባ ኩነታት ኣሰልጠንቲ ምዝራብ ቃንዛ እዩ ዝፈጥረለይ። ምኽንያቱ ኣሰልጠንቲ ዘሕልፍዎ ዘለዉ መከራ ዋላ ሓደ ሰብ ዝርድኦ የለን ክብል እደፍር እየ። ንኣብነት ሚኬል ኣርቴታ ኣርሰናል ንምስልጣን መዓልታዊ ዘሕልፎን ዝገጥሞን ዘሎ ሽሕ ነገራትን ጸገማትን እንታይ ምዃኖም ኣነ ኣይፈልጦን እየ። ንሱ እውን ኣነ ዝሓልፎ ዘለኹ ጸገምን ብድሆን እንታይ ምዃኑ ኣይፈልጦን እዩ። ስለዚ ንዓይ ብዛዕባ ናይ ካልኦት ሰባት ስራሕ ርእይቶኻ ምሃብ ኣዝዩ ስለ ዝኸብደኒ ክዛረብ ኣይደልን እየ፣ ወሲኹ ይገልጽ ላምፓርድ። ካብ 4 ሓምለ 2019 ኣሰልጣኒ ቸልሲ ኮይኑ ዝተመዘዘ ላምፓርድ ብዛዕባ ኩነታት መቐናቕንቱ ዝኾነት ኣርሰናል ርእይትኡ ምሃብ ዝኣቢ ዘሎ ሰሜን ለንደናዊት ክለብ ኣርሰናል ኣብዚ ናይ ቦክሲንግ ማች ግዜ ማለት ዝመጽእ ቀዳም ንቸልሲ ጸዊዓ ኣብ ሜዳኣ ክትገጥማ ምድላዋት ኣብ እትገብረሉ ዘላ እዋን እዩ። ነዚ ናይ ጸወታ ወቕቲ ብሕማቕ ዕድል ከም ዝጀመረቶ እትግለጽ ኣርሰናል ዛጊት ኣብ ፕሪምየር ሊግ ኣካይዳቶ ካብ ዘላ 14 ግጥማት ኣብ ኣርባዕተ ተዓዊታ ኣብ 10 ድማ ተሳዒራ ብምውጻኣ ኣብ ሰሌዳ ፕሪምየር ሊግ ብታሕቲ ኣብ ራብዓይ ደረጃ ተሰሪዓ ስለ ዘላ ሕማቕ መጻኢ ከንጸላልዋ ጀሚሩ ከም ዘሎ እዩ ዝንገር። ብሰንኪ እቲ ብተደጋጋሚ ዘጋጥማ ዘሎ ስዕረትን ውርደትን ኣብ ፕሪምየር ሊግ ከኣ እታ ዓባይ ክለብ ብኸምዚ ዘላቶ እንተ ደኣ ቀጺላ ዝመጽእ ዓመት ናብ ደረጃ ሻምፒዮንሺፕ ክትምለስ ምንም ዘጠራጥር ከም ዘይህሉ እዮም ብዙሓት ክኢላታት ስፖርት ዝገልጹ ዘለዉ። በንጻር እዚ ኣብዚ ወቕቲ ናይ ጸወታ ደሓን ዓወታት ሓፊሳ ትግስግስ ምህላዋ እትግለጽ ቸልሲ ኣብ ውድድር ፕሪምየር ሊግ ካብ ኣርሰናል ብ11 ነጥቢ ልዒላ ከም ዘላ እዩ ዝሕበር። ዝሓለፈ ቀዳም 2 ብ1 ብኤቨርተን ተሳዒራ፣ ከምኡ ድማ ትማሊ ሰሉስ ኣብ ሊግ ካብ 4 ብ1 ብማንቸስተር ሲቲ ተዳሂኻ ካብቲ ጸወታ ዝተሰናበተት ኣርሰናል ካብቲ ኣብ ፕሪምየር ሊግ ወሪድዋ ዘሎ ውርደት ንምውጻእ ኣብ ጥርን ክረምትን ኣብ ዝኽፈት መስርሕ ምስግጋር ተጻወትቲ ድኽመታታ ንምፍዋስ ውጥና ኣጻፊፋ ምህላዋ ኣብዚ ቀረባ ግዜ ብመንገዲ እቲ ሎሚ ዶ ጽባሕ ይባረር ይኸውን ዝበሃለሉ ዘሎ ኣሰልጣኒኣ ወዲ 38 ዓመት ስጳኛዊ ሚኬል ኣርቴታ ገሊጻ ከም ዝነበረት ይዝከር። ኣሰልጣኒ ማንቸስተር ሲቲ ፐፕ ጓርዲዮላ ብወገኑ ኣርቴታ ኣብ ፕሪምየር ሊግ ሕማቕ ግዜ የሕልፍ ከም ዘሎ እኳ ተገለጸ፣ ሰበ ስልጣን ኣርሰናል ነቲ ስጳኛዊ ኣሰልጣኒ ግዜ ክህብዎ ደኣ እምበር ንምስጓጉ ክህወኹ ከም ዘይብሎም ርእይትኡ ሂቡ። መጻኢ ኣርቴታ እንታይ ክኸውን እዩ ተባሂሉ ብቢቢሲ ምስ ተሓተተ ድማ ጓርዲዮላ፣ ኣነ ምስ ኣርቴታ ንነዊሕ ግዜ ተጓዒዘ እየ። ናይ ብሓቂ ዝድነቕ ሰብ ድማ እዩ። ኣጋጢምዎ ዘሎ ጸገም ቀሊል እኳ ተዘይኮነ፣ ኩነታት ኣርሰናል ናብ ንቡር ንኽምለስ ግዜ ክህብዎን ከተባብዕዎን እዩ ዘለዎም። ተሃዊኾም እንተሰጒጎሞ ግና ዓቢ ጌጋ ፈጺሞም ጥራይ እየ ዝብል ክብል መልሲ ሂቡ። ማንቸስተር ሲቲ ክልተ ከዋኽብቲ ተጻወትታ ብኮሮና ቫይረስ ተለኺፎማ። ክልተ ኣባላት ማንቸስተር ሲቲ ማለት ካይል ዎከርን ጋብሪኤል ጂሰስን ብኮሮና ቫይረስ ከም ዝተለኽፉ እታ ክለብ ኣፍሊጣ። ካልኦት ክልተ ኣባላት ስታፍ እውን በቲ ቫይረስ ተታሒዞም ከም ዘለዉ እታ ክለብ ወሲኻ ሓቢራ። ኣርባዕቲኦም ድማ ንበይኖም ተወሺቦም ክጸንሑ ተገይሩ ምህላዉ እቲ ወግዓዊ ሓበሬታ ኣመልኪቱ። ኣብ መሳልል ፕሪምየር ሊግ ናብ ሻምናይ ደረጃ ወሪዳ ዘላ ማንቸስተር ሲቲ ኣብዚ ብምኽንያት ቦክሲንግ ደይ ዝጽበያ ዘሎ ጽዑቕ ግጥማት ክልተ ካብ ወሰንቲ ተጻወትታ ብኮሮና ክልከፉ ምኽኣሎም ኣብ ከቢድ ሻቕሎት ኣእትይዋ ከም ዘሎ እዩ ዝግለጽ ዘሎ። ማንቸስተር ሲቲ ዝሓለፈ ሰሉስ ንኣርሰናል 4 ብ1 ኣብ ዝደሃኸትሉ ግጥም ርብዒ ፍጻሜ ካራባኦ ካፕ ብፍላይ ተራ ናይቲ ጸወታ ምጀመረ ኣብ ሳልሰይቲ ደቂቕ ፋልሜት ሸቶ ብምቑጻር ንጋንትኡ መሪሕነት ዘትሓዘ ጋብሪኤል ጂሰስ ኣመና ልዑል ነይሩ። ብመሰረት ሓድሽ መምርሒ ኮሮና ቫይረስ ዓዲ እንግሊዝ በቲ ቫይረስ ዝተለኽፈ ዝኾነ ተጻዋታይ ወይ ኣባል ስታፍ ን10 መዓልታት ክውሸብ ግዴታ ስለ ዘለዎ ዎከርን ጂሰስን እውን ክሳብ 4 ጥሪ ተወሺቦም ክጸንሑ እዮም። እዚ ማለት ድማ ማንቸስተር ሲቲ ቀዳም ኣንጻር ኒውካስል ኣብ እተካይዶ ጸወታ ኣይክስለፉን እዮም። እዚ ከምዚ ኢሉ እንከሎ ኒውካስል እውን ክልተ ወሰንቲ ተጻወትታ ማለት ሓለቓ ጋንታ ጃማልን ኣላን ሴንት ማክሲሚንን ካብ መልከፍቲ ኮቪድ-19 ክሓዊ ብዘይምኽኣሎም እቲ ምስ ማንቸስተር ሲቲ ዝጽበያ ዘሎ ግጥም ክኸብዳ ከም ዝኽእል ይግለጽ ኣሎ። ኣርሰናል ንቸልሲ ክትስዕራ እያ ትንቢት ባርባቶቭ። ክለባት ፕሪምየር ሊግ ዓዲ እንግሊዝ ኣብዚ እንኣትዎ ዘለና ቅንያት ክሪስማስ ብቦክሲንግ ደይ ዝፍለጥ ጽዑቕ ግጥማት እዩ ዝጽበየን ዘሎ። ዝበዝሕ ግዜ እታ ንጽዋዕ ፕሪምየር ሊግ እትዕወተላ ክለብ ኣብዚ ናይ ቦክሲንግ ደይ ግጥማት እያ እትፍለጥ። ስለ ዝኾነ ኩለን ክለባት ኣብዚ ወሳኒ ግጥማት ደረጅአን ንኸመሓይሻ ልዑል ምድላዋት ኣብ ምክያድ እየን ዝርከባ። ብሉጽ ኣጥቃዓይ ማንቸስተር ዩናይትድ ዝነበረ ቡልጋርያዊ ዲሚታር ባርባቶቭ ድማ ኣብዚ ናይ ቀዳመ ሰንበት ግጥማት ኣየኖት ክለባት ከም ዝዕወታ ኣብ መርበብ ሓበሬታ ሜትሮ ትንበያ ሂቡ ኣሎ። በዚ መሰረት ኣርሰናል ቀዳም ምስ ቸልሲ ንእተካይዶ ግጥም ክትዕወተሉ እያ። ኣርሰናል ነዛ ጓል ከተማኣ ዝኾነት ክለብ ኣብ ዝሓለፈ ግጥም ፍጻሜ FA ካፕ ረቲዓታ ስለ ዝነበረት፣ እቲ ናይ ሽዑ ዓወት ሕጂ እውን ንኽትደግሞ ድርኺት ክፈጥረላ እዩ። 2 ብ1 ክትዕወተላ ምዃና ድማ በርባቶቭ ይትንበ። ኣብ መንጎ ሌስተር ሲቲን ማንቸስተር ዩናይትድን ዝካየድ ግጥም እቲ ዝዓበየ ኣቓልቦ ተዋሂብዎ ዘሎ ጸወታ እዩ። ምኽንያቱ ክልቲአን ክለባት ኣብ መሳልል ፕሪምየር ሊግ ናብ ካልኣይን ሳልሳይን ደረጃ ብምሕኳር ነታ መራሒት ናይቲ ሊግ ዘላ ሊቨርፑል ከርክብኣ ኣብ ሓያል ቅልስ ስለ ዝርከባ። ኣብቲ ናይ ቀዳም ግጥም ከኣ ማንቸስተር ዩናይትድ ንሌስተር ሲቲ 2 ብ1 ከም እትረትዓ በርባቶቭ ገሚቱ ኣሎ። ኣብዚ ናይ ሎሚ ወቕቲ ፕሪምየር ሊግ ኣብ ሜዳኣ ሸውዓተ ግዜ ስዕረት ቀሚሳ ዘላ ክሪስታል ፓላስ ዝመጽእ ቀዳም ምስ ኣስቶን ቪላ ክትገጥም እያ። ክልቲአን ጋንታታት ካብ ንሓድሕደን ዘይበላለጽ ብልጫታትን ድኽመታትን ስለ ዘለወን ግን ኣብቲ ግጥም ብማዕረ ውጽኢት ማለት 2 ብ2 ክፈላለያ ምዃነን እዩ በርባቶቭ ተተንብዩ ዘሎ። ፉልሃም እውን ቀዳም ምስ ሳውዝሃምፕተን ክትገጥም እያ። 1-0 ተዓዊታ ክትወጽእ ምዃና ድማ በርባቶቭ ይትንበ። ብዘይካዚ ማንቸስተር ሲቲ ንኒውካስል 3-0፣ ሸፈልድ ዩናይትድ ንኤቨርተን 1-0፣ ሊድስ ንበርንለይ 3 ብ1፣ ዌስትሃም ንብራይተን 2-0፣ ቶተንሃም ንወልቭስ 1-0፣ ከምኡ ድማ ሊቨርፑል ንዌስት ብሮም 4-0 ብምርታዕ ሙሉእ ነጥቢ ክሓፍሳ ምዃነን በርባቶቭ ትንበይኡ ኣቐሚጡ ኣሎ። ንዜናታት ስፖርት ኣብ ምክትታል ዝጸናሕኩም ክቡራት ተኸታተልትና፣ ናይ ሎሚ ትሕዝቶና ኣብዚ ፈጺምና ኣለና። ንስለ ምክትታልኩም ኣዚና ነመስግን። ሰሰናዩ።